All right, let's. Hi everybody, ሰላም ሰላም፣ እንኳዕ ደሓን መጻኹም። ፌስቡክ ኣብዩኒ እዩ ዘሎ today, so I'm gonna try ንእሽተይ ኣብ ዩቱብ ክኣቱ እየ today. ብፌስቡክ እንድሕር ትመጽእ ኣለኹም, say hello and let me know ኣበይ ኮንኩም ትርእዩኒ ኣለኹም። ኣድሓነት ዘርኣብሩኽ እየ። ሎማዓንቲ I'm coming live to you ካብ ኣትላንታ ጆርጅያ ማለት እዩ። ኣብ ሴንት ሉዊስ ኢና ነርና፣ now we're in Atlanta, Georgia. ሰለስተ ሰሙንና ሎማዓንቲ ጌርና ማለት እዩ። How's everybody doing? Say hello. ኣበይ ኮንኩም ትርእዩኒ ኣለኹም? Hi, hi. Let me see who's in. Honey Beauty, hello. Hi, everybody. So let me see. ቁሩብ ክጸኒሐ። I know ቀዲመ እየ ኣትየ ሎማዓንቲ because ኣብ ፌስቡክ ናይ ንግሆ ኣብዩኒ ስለ ዝነበረ, so I wanted to make sure ኣብዚ ከዓ ኣትየ። I'm gonna be here for short unless people have ሕቶታት ገለ እንድሕር ኣለኩም። ካብ ሆላንድ, welcome, welcome. I think ምሸት እዩ ዘሎ ምሽ? Yeah, welcome. እንድሕር ግዜ ኣለና ቁሩብ እንድሕር ሕቶ ኣለኩም, I might allow you guys to call. I don't know. ኣብያትኒ እያ ዘላ። So, anyway, welcome. So, has anybody been ኣብ ተኣሽሙ? I haven't told everybody, but adhanet.com. You can go to adhanet.com and get some information. ብእንግሊሽን ትግርኛን ኣለኩም ኣብኡ። ዝተፈላለየ ሰርቪስስ፣ ኣገልግሎትን ዝህቦ ማለት እዩ። ኩሉ, you know, ናይ ውልቃዊ ጥራሕ ዘይኮነ፣ ፋሚሊ፣ ነቶም ቆልዑት፣ ኩሉ ነገር ማለት እዩ፣ ናይ ኮሚኒቲ፣ everything ነብሎ ማለት እዩ። Hi, ጽቡቅ፣ ጽቡቅ። Hi. Family is doing great. We're adjusting. ጆርጅያ ብጣዕሚ ፈቲና ኣለና፣ ኣትላንታ። We're adjusting to it. ብጣዕሚ ጽቡቅ ኣለና so far. Meeting new friends, hanging out with the family ና። So ብጣዕሚ ጽቡቅ ኣለና። We like it. እተን ቆልዑ፣ ቀንዲ ከዓ እተን ቆልዑ ፈትየን ኣለዋ። So ብጣዕሚ ተሓጒስና ኣለና። But yeah, ብዙሕ ጠፊአ because there's a lot of things to do. ሓድሽ ቦታ እንድሕር ከይድካ ብዙሕ ኣሎ፣ ናይ ትምህርትን ገለ፣ ናይ ሕክምና፣ ናይ ገለ ገለ ክትብል፣ ናይ ቢዝነስ ክቕይሮ ናብ እዚ ገለ ብዙሕ ነገራት እዩ ዘሎ። So that's why ብዙሕ ኣይትርእዩንን ኢኹም ዘለኹም። But anyway, so you can go to adhanet.com እንድሕር ከይድኩም everything ኣብኡ ኣለኩም። ብእንግሊሽ ኣለኩም፣ ብትግርኛ። ኣብ እዚ ስቴት እንድሕር ኣለኹም፣ I know ኣብ ሚዞሪ እንድሕር ኣለኹም፣ ኢንሹራንስ ይወስድ እየ። So you could use your insurance እንድሕር ካብቲ ዝወስዶ ኮይኑ ማለት እዩ። ኣብ ጆርጅያ ከዓ soon, I think in about 4 weeks, that's what they say, hopefully ቅድሚኡ ማለት እዩ። ከምኡ ካብ ድብል ሰሙን ከማን ኮይኑ ኣሎ። I should get license ናተይ ክሰድለ እዮም። So I should be ተኣሽሙ ማለት እዩ። ኢንሹራንስ ክወስድ ይኽእል እየ ማለት እዩ። So that's a great news for the people of ኣብ ጆርጅያ ዘለኹም ማለት እዩ። We'll do a lot of education፣ ክንሕግዘኩም ኢና ከመይ ጌርካ እቲ ኢንሹራንስ ዘለካ ክትጥቀመሉ። እዚ ኩሉ ኣሽሓት ኢና ንኸፍለሉ፣ ብዙሓት ኣይንጥቀመሉን ኢና። So it's a good thing እንድሕር ተጠቂምካሉ፣ especially because ንኸፍለሉ ስለ ዝኾንና ኣብዚ ዓዲ ማለት እዩ። Anyway, so you can go ናብ adhanet.com and find out እንታይ ዓይነት ሰርቪስስ፣ ኣገልግሎታት ይህብ ማለት እዩ። And ዝኾነ ሕቶ እንድሕር ኣለኩም ብዛዕባ ናተይ ትምህርቲ ድዩ ዋላ, you know, qualification and license፣ ዝኾነ ነገራት ማለት እዩ ኣብኡ ሕቶ። And ዝኾነ ብሓደ ብሓደ ምሳይ እንድሕር ክትራኸቡ ደሊኹም፣ I know ኣብዚ ብዙሕ ትጽሕፉለ ኢኹም። Even though, by the way, every time ቪድዮ ክገብር ከለኹ ኣብቲ ዲስክሪፕሽን ኩሉ ግዜ ይነግረኩም እየ ከመይ ጌርኩም ክትረኽቡኒ ከም ትኽእሉ። But every time ቪድዮ ክገብር ከለኹ somebody ይሓትት፣ ከመይ ጌርና ክንረኽበኪ፣ ከመይ ተኣሽሙ ኢሉ። So ኩሉ ግዜ ኣብቲ ዲስክሪፕሽን እንድሕር ከይድኩም፣ ናይ ዝኾነ ቪድዮ ማለት እዩ፣ ኣብቲ ዲስክሪፕሽን እንድሕር ከይድኩም ከመይ ጌርካ ነቲ ሰብ ከም ትረኽቦ፣ ዝኾነ more information ብዛዕባ እቲ ዝዛረብሉ ዘለዉ ገለ ኣብኡ ይጽሕፉ እዮም ማለት እዩ። So ናተይ ከዓኒ እንድሕር ምሳይ ሓደ ብሓደ ክትራኸቡ ደሊኹም፣ the easiest፣ ደቐለለት now adhanet.com እንድሕር ከይድኩም ኣብኡ book now ድብል ኣሎ፣ ኣብኡ ቆጸራ ምሓዝ እዩ ማለት እዩ። It's easy. ኣብቲ መጀመርያ እቱ ምስ በልካ ማለት እዩ፣ እንግሊሽ እዩ። And then እንድሕር እንግሊሽ ዘብለኩም ኮይኑ ከዓ ናብቲ ናይ ትግርኛ ሰክሽን እንድሕር ከይድኩም ከዓ ቆጸራ ሓዙ ምስ ኣድሓነት ዝበል ኣሎ። ኢሜይል እውን ክትሰዱለይ ትኽእሉ ኢኹም ኣብኡ። You could just ኣብኡ ደሎ ጽሒፍኩም ማለት እዩ። ግን እቲ ኢሜይል ክሰድዎ ከለኩም ከዓኒ Please let me know እንታይ exactly, you know, ሽምኩም ኣበይ ኣለኹም፣ እንታይ ብዛዕባ ምንታይ ኢኹም ሓገዝ ዘሊኹም ወይ ሕቶ ዘለኩም ኣብኡ ክትፅሕፉ ትኽእሉ ኢኹም ማለት እዩ። ብጣዕሚ ቀሊል እየ ገይረዮ ማለት you don't have to ደዊልኩም ከተብሉ ገለሲ፣ ኣይድልየኩም ኢኹም ክትድውሉን ገለን። ኩሉ ነገር ቆፀራ ክትሕዙ ከለኹም እቲ ናትኩም ኢንፎርሜሽን ኣብኡ ስለ ትህቡ ኣነ እየ ድድውለልኩም። እቲ ቆፀራ ምስ ኣኸለ ኣነ ይድውለልኩም ማለት እየ። ሕጂ I think ክልተ ሰለስተ ሰሙን ቡክ ኢና ዘለና I believe. You can always ሪኢኹም ኣብ ተኣሽሙ ዘሎ and more open ይገብር ኣለኹ by the way. More open ይገብር ኣለኹ። So you will have more time ሕጂ ማለት እዩ because ኩሉ ኣቢለዮ ነይረ መብዛሕትኡ ናብዚ ሙቭ ክንገብር ከለና ኦፕን ኣይገበርኩን ነይረ። ስለምንታይ ብዙሕ ስራሕ ተኣሽሙ ስለ ዘበለኒ ማለት እዩ። But ሕጂ ኦፕን ገይረልኩም ኣለኹ። So you can ተኣሽሙ ክተብሉ ትኽእሉ ኢኹም ማለት እዩ። ብዙሕ ኮንሰልቴሽን ይገብር እየ ቅድሚ ምጅማር ናይ ዋላ ኮንሰልቴሽን ፓረንት ኮርስ ናይ ወለዲ ኮንሰልቴሽን ይገብር እየ ማለት እዩ። ብዛዕባ especially ብዛዕባ ናይ ኦቲዝም ድዩ ADHD ድዩ developmental delay ናይ ቆልዑት ማለት እዩ ነቶም ፓረንትስ ኮንሰልቴሽን ይገብር። ብዛዕባ እንታይ እዩ ሞር ትምህርቲ እዩ፣ ትምህርቲ እንታይ ምዃኑ ኣበይ እቲ ቆልዓ ኣሎ ገለ ካብኡ ከዓኒ እንድሕር ተኣሽሙ ብሓደ ኮይንና ማለት እዩ ትሪትመንት ፕላን ነብል ወይ ከዓ ነቲ ቆልዓ እንታይ ክሕግዞ ይኽእል ኢልና ብመምርሒ ገይረ ይህቦም። ኦልሞስት ኣብዚ ዓዲ ከማን we don't ኣይንህብን ኢና ተኣሽሙ ምሳና ምስ ተራኸበ ሰብ ኣይንህብን ኢና ዝኾነ ነገር ኢንፎርሜሽን but ንሓበሻ I know የድልዮ especially ሓበሻ ከዓ መብዛሕትኡ ግዜ ሰሙን ሰሙን ስለ ዘይረኽቡኒ ከምቶም ናይ ዞም ዓዲ ማለት እዩ። I know እንታይ ኣድልየኩም ገለ ኩሉ ፅሒፈ ዝህበኩም ማለት እዩ። Like almost a book 10 ፔጅ ዝኸውን እየ ፅሒፈ ዝህበኩም። ስለምንታይ ናባይ ዋላ ተደይበልኩም ከይድኩም ክትረኽብዎ ትኽእሉ ኢኹም። ኩሉ ዝተዛረብናሉ ማለት እዩ። ኣበይ ከይድኩም ክትረኽብዎ ትኽእሉ ዝኾነ ዝተዛረብናሉ እንታይ ዓይነታት ኢንፎርሜሽን እንታይ ፕሮዳክት ዝኾነ ነገር ንጥቀመሉ ኩሉ ነገር ማለት እዩ ኣብኡ ይሰደልኩም። ስለምንታይ I know ብዙሕ ኢንፎርሜሽን ኢኻ ብሓንሳብ ትረክብ። Especially ብዛዕባ ናይ ኦቲዝም ዝኾነ ነገር እንድሕር ዘይሰማዕካ ነርካ ብዙሕ ክኾነካ ይኽእል እዩ። So that's why ፅሒፈ ይህበኩም። ስለምንታይ ናብኡ ከይድኩም ኩሉ ግዜ ኣብኡ ክትምርኮሱ ትኽእሉ ኢኹም ማለት እዩ። You can always go ናብኡ። ናይ Our Family Life with Autism and Developmental Disorder ድብል እቲ ግሩፕ ኣለና። መብዛሕትኹም ኣብ ፌስቡክ ዘለኹም ትፈልጥዎ ኢኹም፣ ኣብ ዩቱብ ዘለኹም ገሊኹም ኣይትፈልጥዎን ኢኹም። Again እሱ ኣብቲ ዲስክሪፕሽን ይገብረልኩም እየ። እንድሕር ናብኡ ክትኣትዉ ደሊኹም ኣብቲ ናይ ዲስክሪፕሽን ይገብረልኩም እየ። So ኣብኡ እንድሕር ክሊክ ጌርኩም ማለት እቲ ካቢሉ ናብኡ እዩ ዝወስደኩም። Just join ክትገብሩ ኣለኩም። And yes ብዙሓት ጆይን ትገብሩ ኢኹም፣ ግን ነቲ ሕቶታት ኣይትመልስዎን ኢኹም። ነቲ ሕቶ እንድሕር ዘይመለስኩሞ ሰለስተ ሕቶ ኢና ንሓትት። እቲ ቆልዓ you know ዝኾነ ኦቲዝም ወይ ADHD ወይ developmental delay ዝኾነ ማለት special needs ኣለዎ ድዩ እቲ ቆልዓ? እንድሕር ኣለዎ ኣብቲ ግሩፕ ትኣቱ። እንድሕር ዘይብሉ ነቶም ፋሚሊ ንከምኡ ዘለዎም ኢልካ ዕቁብ ስለ ዝኾነ ካልኦት ኣብኡ ኣይነእቱን ኢና ማለት እዩ። ካልኦት ኣብኡ ኣይነእቱን ኢና፣ ጥራሕ ነቲ ፋሚሊ ማለት ነቲ special needs ቆልዓ ዘለዎ ፋሚሊ ንዕኦም እዩ ማለት እዩ። ወይ ነቶም anyway take care ዝገብርዎም ወለድን ወይ ነቶም take care ዝገብርዎም ንዓቶም ማለት እዩ። So እንድሕር የሕዋት siblings እንድሕር ኮንካ ወይ ወላ ምሳኻ እንድሕር ኣለዎ ማለት እዩ። You know ወላ ሓትነ ኣሞ ኮንካ እንድሕር ምስኦም ላይፍ ናትካ እንድሕር ምስኦም ተኣሽሙ ኮንካ ትሕግዝ ኮንካ ኩሉ ግዜ ክትመሃር ትኽእል ኢኻ ማለት እዩ። ነቲ ቆልዓ ክትሕግዝ so you can ክትብል ትኽእል ኢኻ ማለት እዩ። ዋላ you know my niece or my nephew ኣለኒ you know ተኣሽሙ እንድሕር ኢልካ it's okay ደሓን እዩ ማለት እዩ። እንድሕር take care ክትሕግዝ እንድሕር ኮንካ ማለት እዩ። So እሱ ኣለና። ነን ቀዳም ቀዳም ከ ኣለና ናይ ንግሆ እዚ we have the ሓበሻ autism parent group ኣለና። እዚ ከዓ ነቶም ሓበሻ ማለት እዩ፣ እቶም ትግርኛ ዝዛረቡ ማለት እዩ። መብዛሕትኦም ትግርኛ ዝዛረቡ እዮም ኣብኡ። ቀዳም ቀዳም ኣለና። እዚ ነቶም ኦልሬዲ ኣብቲ ፕሮግራም ኣትዮም ዘለዉ ወይ ነቲ ንሕና ድወስዶ ዘለና ናይ ነምቸክ ፕሮቶኮል ድዩ ወይ ካልእ ድወስድዎ ኦልሬዲ ዝጀመርዎ ወይ ከዓኒ ሓደሽቲ ዘይጀመርዎ ማለት እዩ። መብዛሕትኦም ኣብኡ ዝመፁ by the way ምሳይ ሓደ ሓደ ብሓደ ተራኺቦም ኩሉ ነገር ኦልሬዲ ተዛሪብናሉ ኣለና። ኦኬ፣ ኣብቲ ግሩፕ ዝመፁ ሞር ሕቶ እንድሕር ኣለዎም ኣብኡ ከብሉ ማለት እዩ። ሕቶ እንድሕር ኣለዎም ኣብኡ ይሓቱ። ከምኡ እውን ዝኾነ ምዕባለ እንድሕር ዘየርኢ ኣለዉ እቶም ቆልዑት ወይ ሳይድ ኤፌክት ዝኾነ ነገር እንድሕር ኣቢሎም፣ ስፔሻሊ እንድሕር እቶም ቆልዑት መድሃኒትን ገለን ይወስዱ ኮይኖም we want make sure ተኣሽሙ ኮይና ክነብል ማለት እዩ። So you can come ኣብኡ እውን ይገብሮ እየ፣ ኣብቲ ዲስክሪፕሽን ንዕኡ እውን ይገብሮ እየ። ሓበሻ ኦቲዝም ፓረንት ግሩፕ እዩ ድብል። ናው እሱ ኣብ ፌስቡክ ኣይኮነን፣ ኣብ ዩቱብ ኣይኮነን፣ ኣብ ዙም ዝበሃል እዩ ማለት እዩ። That way ዳውንሎድ ክትገብሮ ኣለካ እቲ ዙም። ስለምንታይ ከምዚ ኣነ ንዓይ ትርእዩኒ ዘለኹም ኣብኡ ምስ ኣተኹም ንዓኹም ከዓ ከምኡ እየ ዝርእየኩም። ኩልና ንረአ ኢና። እቲ ሕቶ ዘለና ከዓ ኩሉ ንማላለስ ማለት እዩ። ዩዥዋሊ እቲ ግሩፕ ንእሽተይ እየ ዝገብሮ። I think ዝበዝሐ ስጋዕ 15፣ 15 ተበፂሕና ከማን ንበዝሕ ኢና። ጫውጫው ክብል ይኽእል እዩ። So ቁሩብ ኢንቲመት እንድሕር ኮይኑ፣ ቁሩብ ሰብ እንድሕር ኮይኑ እቲ ድላዩ ሕቶ ዘለዎ ሓቲቱ ክምለሰሉ ይኽእል እዩ። And more ተኣሽሙ ማለት እዩ። ሞር ኦፕን ይኸውን ከዓኒ ማለት እዩ። So እንድሕር ዝኾነ ቆልዑት ኦቲዝም ዘለዎም ቆልዑት ወይ ADHD ወይ ዝኾነ ዲቨሎፕመንታል ድለይ ዘለዎም ቆልዑት እንድሕር ኣለውኹም I would advise you ናብኡ ምፅእ። ስለምንታይ ብዙሕ ኢኻ ተብል ማለት እዩ ትመሃር። ካባይ ጥራሕ ዘይኮነ ዋላ ካብ ካልኦት ካብቲ ዝሓትዎን ካብቲ ናቶም ተመክሮን ብዙሕ ኢኻ ትመሃር። ስለምንታይ ግሩፕ ኩሉ ግዜ ብጣዕሚ ኣድላይ እዩ። ስለምንታይ ኢቭን ንዓኻ በይንኻ ካብ ኮንካ ካብ ተብሎ ማለት እዩ ትሓልፎ። ምስ ግሩፕ እንድሕር ኮንካ ኩሉ ግዜ እቲ ፆር ብርቱዕ እንድዩ፣ እቲ ፆር ግን ይብለልካ ማለት እዩ፣ ይፈኽሰልካ ማለት እዩ። So I would definitely encourage you ክትብሉ ማለት እዩ፣ ጆይን ክትገብሩ ወይ ኣብኡ ከይድኩም ክትሳተፉ። እቲ መእተውን ገለን ኣብዚ ክገብረልኩም እየ፣ ግን ኩሉ ግዜ ይገብሮ እየ። Let me see what else. I think, yeah, so ዝኾነ ነገር you don't have to, I know ብዋትሳፕ ትረኽቡን ትብሉለ ኢኹም ገለ ግዜ ስለ ዘይብለይ ብዙሕ ብዚ ስለ ዝኾንኩ እየ። እቲ እንድሕር ቡክ ምሳይ ክትገብሩ ደሊኹም just በቲ ኣብቲ ዌብሳይት ተቐለለ ሕጂ ኣብቲ ዌብሳይት that way ተኺልኩም ቡክ ጌርኩም ከምኡ ተብሉ። ስለምንታይ ናብ ቴሌፎን ናብ ገለን and please ብፌስቡክ መሴንጀር ገለ ኣይተብሉኒ። ስለምንታይ ብዙሕ ሰብ ስለ ዝሰደለይ ክሪኦስ ኣይክእልን እየ። ኢቭን ንኽሪኦ ንክኸፍቶ ከማን የብለኒ because ብዙሕ ሰብ ስለ ዝኾነ ኣብኡ ከብል ኣይክእልን እየ። እንትፈልጥዎ ኢኹም ከዓ ብዙሕ ሰብ እዩ ዝሰደልካ ኣታችመንት ገይሮም ካርድ ገለ ኣውደ ዓመት እንድሕር ኮይኑ ገለ። So every time ዋላ እንድሕር ኣድላይ ኮይኑ ኣገዳሲ ኮይኑ ህፁፅ ተኣሽሙ ኮይኑ ክርኢ ኣይክእልን እየ። ስለምንታይ ብዙሕ ሰብ ስለ ዝሰደለይ I have no idea. Just to tell you, ትማሊ ሓንቲ ሓፍትና፣ it's amazing፣ ሓንቲ ሓፍትና ሲ ክትረኽበኒ ኢላ ክንደይ ኣቢላ። By the way, she's ቀረባ ሓፍተይ እያ፣ ክንደይ ዓመታት ገይረ ከይረኣኽዋ ማለት እዩ። ክትረኽበኒ ኢላ ብጣዕሚ ተኣሽሙ ገይራ። ሕጂ ብፌስቡክ ኣቢላ። ሕጂ somehow ንዓይ ክትረኽበኒ ስለ ዘይከኣለት somehow ንኻልእ ሰብ ረኺባ ገለ። Actually ሓፍተይ ንሓፍተይ ከዓ ረኺባታ somehow ብሓፍተይ ገይራ ኣቢላሃኒ። ሕጂ I noticed that ሽማ ከይደ ምስ ረኣኽዎ 4 ወርሒ ገለ ገይሩ ሃይ ኢላሃኒ ነይራ፣ ግን ኣይርእዮን እየ። ዋላ ፋሚሊ ኮንኩም ዋላ ኣይርእዮን እየ because ብዙሕ ሰብ ስለ ዝኾነ ማለት እዩ። ሕጂ ሰብ እንታይ ይመስሎ ከምዚ ርእዮ ወይ ስቕ ድበልኩ ወይ ገለ፣ it's too much ብዙሕ ስለ ዝኾነ ናብኡ ኣይከይድን እየ። Especially ከዓኒ ናይ ምሳይ እንድሕር ክትሰርሑ ደሊኹም ኢቭን ብሕጊ ብፌስቡክ ከብለኩም ኣይክእልን እየ። That's why ኩሉ ግዜ ይብል ብሕጊ ዋላ ብፌስቡክ ክራኸበኩም ኣይክእልን እየ። እንድሕር ግዜ ኣለኒ ሄይ ናብዚ ኺዱ በዚ ርኸቡኒ እየ ክብል ዝኽእል እምበር ብፌስቡክ ተኣሽሙ ክንገብር ኣይንኽእልን፣ ክንራኸብ ኣይንኽእልን ኢና because secure ስለ ዘይኮነ። ንሕና ብናይ እዛ ዓዲ ተኣሽሙ ማለት እዩ HIPAA regulation ዝበሃል ኣሎ፣ ማለት ኩሉ ነገር ሰኪር ክኸውን ኣሎ። So ዝኾነ ነገር ንገብሮ ነቲ ናይ HIPAA ተኣሽሙ ሬጉሌሽን ብኡ ክኸይድ ኣለዎ ማለት እዩ። So it's not because ኣይደለኹን ገለ ደይኮነ፣ ሕጊ ኣሎ ንብሎ ማለት እዩ። ስቕ ኢልካ ስለ ዘይኮነ ብሕጊ ኢና ንኸይድ፣ ብሕጊ እየ ዝኸይድ። So እንድሕር ምሳይ ክትራኸቡ ደሊኹም ዝበለፀት ኣብ adhana.com ከይድኩም ኣብታ ቡክ ትብል እንድሕር እንግሊሽ ዘይረዳእኩም ኮይኑ ኣብታ ናይ ትግርኛ ከይድኩም፣ excuse me፣ ቆፀራ ምስ ኣድሓነት ገለ ኢልኩም ኣብኡ ተብል ማለት እዩ። ገና ይሰርሕ ቢልድ እየ ዝገብረ ዘለኹ እቲ ዌብሳይት፣ ግን ንሕጂ ኤቭሪቲንግ ደድሊ ኣብኡ ቢለ እንዳማዕባልክዎ ከይደ ማለት እዩ። ካልእ ለሚሲ ካልእ እንታይ ሓቲትኩም ነርኩም? ለሚሲ ኣቢለ ነረ። I think እታ ቀንዲ ሕቶ ደብላ ኩሉ ግዜ ንሳ እያ። I know ዋላ በቲ ናይ ሆሊስቲክ ሂሊንግ ትራንስፎርሜሽንስ ኣብ ናይ ፌስቡክ ማለት እዩ፣ ኣብኡ እውን ትብሉኒ ኢኹም። ደቐለለ ኣብኡ ገይረ ከዓ እቲ ናተይ ካላንደር ኣብኡ ገይረልኩም ኣለኹ። ትኺሉ እሱ ከዓ የብለኩም ማለት እዩ። ብዙሕ ሰብ ስለ ዝሰደለይ ብኡ ከዓኒ again I don't have time በብሓደ ንሰብ እንድሕር ከብለሉ ኮይነ ሙሉእ መዓልቲ ክውዕል እየ። ዋላ ሓንቲ ሳሓ ምስ ሰብ ክራኸብ ኣይክእልን እየ ማለት እዩ። So ኣውቶማቲክ ገይረዮ እንድሕር ኣቢልኩምለይ ኣብዚ ከይድኩም ቆፀራ ሓዙ ኢሉ ዝነግረኩም ኣሎ ማለት እዩ። So ከምኡ ጌርኩም ክተብሉ ትኽእሉ ኢኹም ማለት እዩ። And I try ኩሉ ግዜ እንድሕር ካንስሌሽን ገለ ኣለኒ I try to reach out ይገብረኩም፣ especially እቶም ደዊልኩም በጃኺ ካንስሌሽን እንድሕር ኣለኪ ገለ ኢልኩም ተብሉኒ ብዙሕ ስለ ደብለኒ ይብለልኩም እየ ማለት እዩ እንድሕር ካንስሌሽን ገለ ኣለኒ። So I think that's it ናይ ሎማዓንቲ። I hope everybody is doing well. I might take ሓደ ክልተ ሕቶ እንድሕር ሕቶ ኣለኩም ብዛዕባ ዝተዛረብኩሉ ሎማዓንቲ ማለት እዩ፣ ወይ ተኣሽሙ እንድሕር ደሊኹም እንድሕር ሰሪሕልና ማለት እዩ ብፌስቡክ ክልተ ሰለስተ ተኣሽሙ ክወስድ እየ። So መሰንጀር ክኸፍታ እንደ ብኡ ክትድውልለይ ትኽእሉ ኢኹም። I'm gonna take ሰለስተ ኣርባዕተ ሰባት ማለት እዩ ብዛዕባ እዚ እንድሕር ሕቶ ኣለኩም። So you can give me a call. ትድውልለይ ትኽእሉ ኢኹም። ቀዲሙ ዝደወለ ከብለልኩም እየ ማለት እዩ። Okay? This is working. ጽቡቕ ይሰርሕ ኣሎ actually because ፌስቡክ ስለ ዝኣበየኒ ክንደይ እየ ካብ ንግሆ ሒዘ ተኣሽሙ ቢላ ነይረ። So let me see. ይኸፍታ ኣለኹ። Just ደውሉ እንድሕር ሕቶ ኣለኩም and ክነብል ኢና ማለት እዩ። Or you can ask me ኣብዚ too, by the way, እንድሕር ደይበልኩም። Oh. It's acting up, so let me see. Thank you, thank you. Oh, thank you. Thank you, everybody. Family is doing good. We're doing good. ብጣዕሚ ጽቡቕ ኣለና። Like I said, ብጣዕሚ ቢዚ ኮይነ because ብዙሕ ነገራት ኣሎ ከም ዝበልኩም። ጥራሕ ነቲ ናተይ ላይሰንስ ገለ ነገር ናብ ኣትላንታ ንኸብሎ ከማን ብዙሕ ወረቓቕትን ገለን እዩ ዘሎ። So ንዕኡ ክገብር ሓደ መዓልቲ ክልተ መዓልቲ ይወስደለይ ገለ። ብዙሕ ካልኦት ነገራት ናይ ሚዞሪ ናብዚ ክወስድ ክብልዎ ገለ ንዓቶም ጥራሕ ክብሎ ብዙሕ ስለ ዝወስደለይ፣ so that's why busy ኮይነ ገለ። But finally ኩሉ ነገር ኣቢለ ይጽበዮም ጥራሕ ኣለኹ ሕጂ። Then more ተኣሽሙ ክህልወና ማለት እዩ። ኣብ ኣትላንታ እንድሕር ኣለኹም there's more stuff coming up. More I have ተኣሽሙ ፕላን ማለት እዩ። ግሩፕ፣ I know እዚ ናይ ኦንላይን ኣለኒ፣ ንገብሮ እንዲና እዚ ግሩፕ፣ ግን we're gonna be doing ኣብ ኣትላንታ ኣብ፣ if I'm talking to some people እንድሕር ኣብቲ ኮሚኒቲ እንድሕር ደብል ኮይኑ፣ we might make ኣብኡ especially ነቶም special needs ዘለኩም we're trying to come up ምስ ካልኦት ኣቢለ ኣብኡ some kind of group support. I also have a plan ተኣሽሙ ነዚኦም ናይ PTSD ጸገም ዘለኩም ማለት እዩ። ጸገም ዘለና ብሓንሳብ ሓቢርና ብዙሕ trauma informed group ክብል እውን፣ we do have online actually ብዙሕ ሰብ ኣይብሎን እዩ፣ but ብተኣሽሙ ክገብሮ you know፣ ብኣካል ክንገብሮ that's something ዕላማ ዘለኒ ከዓ። So that's something ትሰርሓሉ ዘለኹ ማለት እዩ። So ኣብዚ ቀረባ ግዜ ብዛዕባኡ ክትሰምዑ ኢኹም ኣብ ኣትላንታ especially ዘለኹም። That's እቲ ዕላማ እሱ እዩ ዘሎ። So yeah, so ሕቶ እንድሕር ዘይብልኩም I will ክብለኩም እየ ማለት እዩ። That was it. ሎማዓንቲ እንተሰሪሓትለይ ቁርብ ኢለ ከብል ኢለ። So I hope everybody is doing well. ኩልኹም I hope ምስ ደቅኹም ምስ ስድራኹም ተብልዎ ኣለኹም ግዜኹም። Yeah, so ክገድፈኩም እየ እሞ ሕቶ ድሓተተኒ ስለ ዘየለ ኣይ ተኣሽሙ ክብለኩም እየ። ኣብቲ ግሩፕ እንድሕር ኣለኹም ክትሓቱ ትኽእሉ ኢኹም። ከምቲ ዝበልኩም ኣብኡ ኣትየ ነይረ ዓንተወ ክትሓቱ ትኽእሉ ኢኹም። ኣብዚ ክገብረልኩም እየ again እቲ ግሩፕ ከመይ ጌርካ ይእቶ ናብቲ Our Family Life with Autism and Developmental Disorders ኣብዚ ክገብረልኩም እየ። ኩሉ ግዜ ኣብቲ ዲስክሪፕሽን ዝኾነት ቪድዮ እንድሕር ገይረ ኣብቲ ዲስክሪፕሽን ረእይዎ እሞኒ ኣብኡ ክነግረኩም እየ ከመይ ጌርኩም ካንታክት ክትገብሩኒ ትኽእሉ ወይ ከመይ ጌርኩም ብዛዕባ እቲ ዝዛረበሉ ዘለኹ ክትረኽቦ ትኽእሉ። ንኣብነት እዛ ላስት ቪድዮ ዝገበርክዋ ብዙሕ couple of you ትሓቱ ነርኩም ካበይ ክረኽቦ እቲ ፓውደር ካበይ ተኣሽሙ፣ but it was there ኣብኡ ነይሩ ኣብቲ ዲስክሪፕሽን ትብል ጥራሕ ኣብልዎ እምበረ እንድሕሪ ንዓኣ ኣቢልኩማ ኩሉ ነገር ካብዚ ክትረኽቦ ትኽእሉ ኢኹም። እቲ ፓውደር፣ እቲ ናይ ዓሳ ዘይቲ፣ እቲ ኦሊቭ ኦይል፣ ኩሉ ነገር ክትረኽቦ ትኽእሉ ኢኹም ኣብዚ ኢለ ፅሒፈልኩም ኣለኹ። 'Cause I know ሰብ ሕቶ ከም ዘለዎ ይብል እየ። So ሕራይ በሉ፣ ሰላም ቀዳመ ሰንበት። Enjoy your time and keep speaking your truth, okay? All right, bye.